በእንተ ትዞትከ እግዚኦ ተሳሃለን በእንተ ጽፋትከ እግዚኦ ተሳሃለን በእንተ ሰለቡ ክዳነከ እግዚኦ ተሳሃለን በእንተ ቅጽፈትከ እግዚኦ ተሳሃለን በእንተ ኩራትከ እግዚኦ ተሳሃለን በእንተ ቀኖትከ እግዚኦ ተሳሃለን በእንተ ስቅለትከ እግዚኦ ተሳሃለን በእንተ ሞትከ እግዚኦ ተሳሃለን በእንተ ርግዘተ ገቦከ እግዚኦ ተሳሃለን በእንተ ውእዘተ ደምከ እግዚኦ ተሳሃለን በእንተ ግንዘትከ እግዚኦ ተሳሃለን ዝህርከ እግዚኦ ተሳሃለን በእንተ ብካያ ለምከ እግዚኦ ተሳሃለን ዛና ለምከ እግዚኦ ተሳሃለን በእንተ ጋራ ለምከ እግዚኦ ተሳሃለን በእንተ ትንሣኤከ እግዚኦ ተሳሃለን በእንተ ዕርገትከ እግዚኦ ተሳሃለን በእንተ ሥጋከ ወደምከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለን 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 ዘወረድከ እምሰማይ ፈሪሃነ አነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ
ተሰከብከ ውስተ ጎልንዲያ ስማነ አምላክነ ወመድኃኒነ ክርስቶስ ዘተጠብለልከ በአጽርዕት በትያነ ስማነ አምላክነ ወመድኃኒነ ክርስቶስ የተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመ ሰሙን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልህቀ በበህቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ለጾምከ አርባ መዓልተ ወአርባ ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ዘሐረይከ ሐዋርያ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንሶሰከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐጸብከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐዞከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሩከ ድሪተ በእንቲአነ ስብሐነ አምላክነ ወመድኃኒነ ክርስቶስ ዘአልቦከ ከመ በግ
በእንቲአነ ስማነ አምላክነ ወመድኃኒነ ክርስቶስ ዘአተቱከ ከመ ሰራቂ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ዛቀሙከ ውስተ አውድ በእንቲአነ አምላክነ ወመድኃኒነ ክርስቶስ ዘጽፉከ መጻሕፍትከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለሙከ ከዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀሰፉከ ዝባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተኰራይከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተጌሰሎከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጸሩከ መስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተዩከ ቢያዘ ምስለ ሞት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአገሥከ ጽልመተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘገዙከ ግብሮከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውሃዝከ ደመ ወማየ
ስብሐት ለአምላክነ ወመድኃኒነ ክርስቶስ ዘአውረዶከ እመስቀል መዚአነ ስብሐነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስብሐነ አምላክነ ወመድኃኒነ ዘወደዩከ ውስተ ዝርብ በእንቲአነ ስብሐነ አምላክነ ወመድኃኒነ ክርስቶስ ዘተንሣእከ ተሣልስ ዕለት በእንቲአነ ስብሐነ አምላክነ ወመድኃኒነ ክርስቶስ ዘዐረግከ ውስተ ሰማያት በእንቲአነ ስብሐነ አምላክነ ወመድኃኒነ ክርስቶስ ዘፈኖከ መንፈስከ ስብሐነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስብሐነ አምላክነ ወመድኃኒነ ክርስቶስ ዘትገኝ ሕያዋን ወሙታን በእንቲአነ ስብሐነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስብሐነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስብሐነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስብሐነ አምላክነ ወመድኃኒነ ክርስቶስ ካይበን አስተወቋል ንግሥተ ኩልነ ማርያም ነው ወሞለይቲነ ወዳነ ኢየሱስ ክርስቶስ ንስእል ወነሐስስ ናሰወቆን ወድስ በተአምር ሀብዛ ለመሰዋዕት ንጉሥ ለስነብሩ ተንሱ ወለታረሙ ማአብሱ ማርያም በቃለ ስብሐት ጸውዑ ቆሙ ወአጽንዑ ተአምረ ድንግል ጸልዮ ከመ ሰላም ለቅድስት
ቅድስት ድንግል መራተ አበ ወመበግ ቡርክት አንቲ ማርያም አንቲ ማርያም ሰናይት አንቲ ማርያም ወቡሩክ ፍሬከ መድኃኒየ ኩሉ ኤሎሄ ኤሎሄ ዘአመትቤ በጸዳኢከ ተማኅፀነ ምህላነ ስመ አምላክነ ኢየሱስ ክርስቶስ ተሳለን ጰራቅሊጦስ መንፈሰ ጽድቅ ስረይ ለነ አልብነ ረዳኢ በጊዜ ምዳቤ ወሐዘን እስመ ዘእንበሌከ ባየናር ለጻድቃን መሃረነ አብ ተሳሃለነ ወልድ መንፈስ ቅዱስ መሐሪ ተዘከረነ በሳልከ መንፈስ ቅዱስ ተዘከረነ መሃረነ አብ ተሳሃለነ ወልድ መንፈስ ቅዱስ መሐሪ ተዘከረነ በሳልከ ከነቢያኖ ስብሐተ ወለከ ናርነ ማሪ ኃጢአተነ አስተስሪ አድኅነ ወትማይፀን ነፍስነ
ስጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሰሃለነ በብዛ ምሕረት እምስሳ በሳነ ወፈኖ ሳለከ ላዕሌነ እስመ ዘእምኀቤከ ውእቱ ሳይል ሃሌሉያ መሐረነ አብ መሐሪ ተሳለ አብሳሂለከ መሐሪ ኢታጥባነ ተዘኪረከ ዘትከ እምሕረትከ እስመ ማርያም በብዙ ሕፃንከ በኩሎም ልጽውከ ውእከ ሰማይ ወትረ ሃሊ ዘውስተ አድኅኖ ዘውስተ አድኅኖ አምላክነ ጻድቅ እስመ ጽድቀከ ሳሎ ይፈኑ ለነ ሳህሎ እስመ ያክል ተሳሎ ሃሌሉያ ስብሐት ሎቱ ይደሉ ሃሌሉያ አኮቴት ሎቱ ይደሉ ሃሌሉያ እግዚአብሔር ኩሎ ሃሌሉያ ሃሌሉያ ወይእዜኒ መኖ ተስፋየ አኮ እግዚአብሔር እግዚኦ አማጽ ነፍሲ አብ አምላክ ምሕረት አማጽ ነፍሲ አብ ንጉሥ ስብሐት አማጽ ነፍስየ አመሐጽ ነፍስየ ሁሉ ምግባረ አደና ለነፍሴ አጽናንዘ ስብሐት አጽናንዘ እግዚኦ
ምግባረ እኩይ አድኅና ለነፍሴ አበ አምላከ ምድር ሐጽን ነፍስየ አበ ንጉሠ ዝባር አመ ሐጽን ነፍስየ መዝየ ወአምላክየ አመ ሐጽን ነፍስየ ኩሎ ምግባረ እኩይ አድኅና ለነፍስየ ንዛሎ ኢሳቦ ናስተምሮ ለአምላክነ ጻድቅ እስመ ጽድቃሎ ዘየክል ኩሎ ዋልቦ ዘይሳኖ ምኑባን ናቤተ ተማይፀን ኩሎ ዋልቦ ዘይሳኖ ላከ ነዳያነ ናዛዝየ ሕዙናነ ናቤከ ሰማይ ዘየክል ኩሎ ዋልቦ ዘይሳኖ አምላከ ነዳያኒ ወተስፋ ቅዱሳን ናየከ ተማይፀን በበከመ አቀብከነ እብነ እስከ ሰርክ እቀበነ እግዚኦ ሰርክ እስከ ነግህ በከመ አቀብከነ እምስግድ እስከ ሰርክ እቀበነ እግዚኦ እምሰርክ እስከ ወበከመ አቀብከነ እምነግህ እስከ ሰርክ እቀበነ እግዚኦ ሰርክ እስከ ነግህ ሰማይ ጸሎተነ ወስረይ ኩሎ ኃጢአተነ ሰማይ ጸሎተነ ዘሰማይ ጸሎቶ ስእለቶ ለስራ ተወከብ ምላነ አበከ አበነ ወማእከልነ ዘራገ ሚጥማትክም ምን የለ ሃሌሉያ ሳለነ ጊዮርጊስ እግዚአብሔር ወጸልይ በእግዚአነ አረድዎ ወገመድዎ ወሰረዎ ሥጋዎ ከመ
አመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም አደወ መንግሥተ ክብሮስ ያነ እግዚኦ ዛይለከ ሃሌሉያ ማይደረ አሜነ ደብተራ ሞሞ ለሰማይ ወደሙ ለመላእክት ልዑል ንስግድ ወለነ ማርያም ባርከኒ አባ ትንሣኤ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ ትንሣኤ በረከተከ ከሰላምነ ሊቀ መላእክት ሚካኤል ሊበንያነ አረገ ጸሎተ መንበሮ ለንጉሣዊ ገብርኤል አብሰራ ለማርያም ወይቤላ ይወልድ ወይነግሥ ለቤተ ያዕቆብ ለዓለም ዋልዎ ማኅደግ ለሰላም አብየንቴያ ሰናይርገ አዛቦሃ ከመኳዎ ወኩሎ ነገራ በሰላም ዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከልክሙ ዓለም ወለዓለመ ዓለም ሃሌሉያ ሰላም አብ ሰላመ ወልድ ወሰላመ መንፈስ ቅዱስ የሃሎ ማእከልክሙ ዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከልክሙ ወንትፈሳ ወንታሰይ ባቲ
እስመ አምላኪት ድንግልናቲሃ ቅሌቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባም አይር ወበቀላያት ለዓለም ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅረ እግዝእትነ ማርያም ድንግል ወላዲተ አምላክ ሞገሰ መስቀል ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከለነ ወማእከለ ኩልክሙ ህዝበ ክርስቲያን
ክርስቶስ በእንተ ማርያም መሐረነ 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 ክርስቶስ ሚካኤል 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 መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ
መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ እንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ እንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ምሕረተ ወልድኪ ያውፀነ ማርያም ሳሊለ ማርያም ለለ ተሳቶ ተግባረ ለወልድኪ ባንቱ ኩሎ ማለ ወኩሎ ሌሊት ብፁዓት ተቀበል በእንተ ማርያም እግዚኦ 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 ከቦሙ እግዚኦ ሳታውርቲከ ዋይዋቲከ ኩሎም እግዚኦ እግዚኦ ከቦሙ ቲነ እግዚኦ ከባ እግዚኦ ከባ እግዚኦ ከባ ነነደብ ሰላም ራኛል ኣብ ኣርያም ዘለ ምሕረት ኣውርደልና አሜን ኣምላኽና ጾምና ጸሎትና ሱባኤና ኩሉ ተቐበለልና አሜን ስኻ ትፈትዎ ስኻ ትቕበሎ ግበረልና አሜን ተቐቢልካ ሰሚዕካ ድማ ኣምላኽና መዓት ዘቑርር ምሕረት ዘውርድ መገድና ዘቕንዕ ግበረልና አሜን ኩሉ ብዓለምና ንሪኦ ዘለና ሕማቕ ነገር ውግእን ወረውግእን ህውከትን ሰላምን ባእስን ጽልእን ኩሉ
ሕቁ ፍቅሪ ሰላም ምሕረት ካባኻ ዝወርደሉ ክበደልና ሕማም ዘለዉ ፈውሰልና ኣብ ሓዘን ዘለዉ ፃናንዓልና ተጨኒቖም ዘለዉ ግበሎም ጠምዮም ፀምዮም ዘለዉ ምስኣልና ብስጋብ ነፍስታት ክፍትሓልና ፋሕ ዝበሉ ኣክበልና ብፀባን ዘለዉ ድማ መስተረፍ ፍጠረሎም በረኸት ኣዴና ቅድስት ድንግል ማርያም ክፈለና ብኢድ መላእክቲ ክሓልወና ወደ ተወሳኢና ካብ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ዝኩሉ ማእኸላይ ምብራቕ ንሪኦ ዘለና ሓዊ ድማ እስኻ ክፍኣልና ኣብ ሰማያት ነብራ ኮና ናይለት እንጌራና ሎና ንሕና ንዝበደሉና በደሎም ከምዝሓለና በደልና ንስና ካብ ኩሉ በረክትተን ይተእትወና መንግሥትን ሓይልን ክብርን ንዘለዓለም አሜን። ኦግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ አኸድንገለ ስጋኹን ገለ ሰላም ለክም ለሆ ስኸየ ስተብሎት እንታን አሜን። ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ካብ ኣንስቲ ብረፍቲ ረኸሶም ረኺዩ ሶስ ወድኺ ለምንልና ኃጢአትና ሓድገልና ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም አሜን። ወይታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትካን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ኩሩይ ብዛዕት ነቢያትን ጻድቃን እንደለዩ ኣየት ግና ከይረኣዩ ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግና ከይሰምዑን ናታትኩም ግና ዝርእያ ዘሎ ኣንትኩምን ሰማዓ ዘሎ ኣይዞንኩም ብፅሓት እየን ዝበልካና ኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን بصلاة قدسان بقعات كبرنا የዋሃን ወራትአን ተለውኒ እስመ ተሰፈብኩከ እግዚኦ ያድህኖ እግዚአብሔር ለእስራኤል እምኩሉ ምንዳቤሁ
ባሃ ተስፋ ገይረ ኣለኹ እሞ ንጽህናን ቀነናን የሁላኒ ዎ ኣምላክ ንእስራኤል ካብ ኩሉ ጽባኡ ኣናግፎ Psalm 25 verse 21 to 22 The innocent and the upright cleave to me because I wait upon you, O Lord. Redeem Israel, O God, out of all his afflictions. ተሰፈኩከ እግዚኦ ያድኖ እግዚአብሔር ለእስራኤል እምኩሉ ምንዳብየሁ እስመ ተሰፈውኩከ እግዚኦ ያድኅኖ እግዚአብሔር ለእስራኤል እምኩሉ ተለውኒ እስመ ተሰፈኩከ እግዚኦ ያድኅኖ እግዚአብሔር ለእስራኤል እምኩሉ ምንዳብየሁ ያድኅኖ እግዚአብሔር ለእስራኤል እምኩሉ እስመ ተሰፈኩከ እግዚኦ ያድኅኖ እግዚአብሔር ለእስራኤል እምኩሉ ምንዳብየሁ
ቅዱስ ለእግዚእነ ወመድኃኒነ ኢየሱስ ክርስቶስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ መሐረና ኩሉ ጊዜ ድማ ቅርበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓርቐና ከም ምሕረትካ እምበር ከም በደልና ይትኺደና ኣምላኽና ትሕጂ ዝንበብ ቃል ድማ ንዓና እሞ ንዓና ምዃኑ ፈሊጥና ተረዲእና ብውሽጢ ብምስትውዓል ክንሰምዖ ከነዋህልሎ ክንነብረሉ መገድኻ ክንሕዘሉ መንፈስ ክንዓብየሉ ናባኻ ነፍሳዊ ኣምላክ ክንጥምተሉ ስኻ ግዘና ጾምና ባርኸልና ቅድሰልና ሰላማ ጀሚርካ ብሰላማ ፈፅመና ስኻ ትሪኦ ስኻ ትቕበሎ ግበረልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ሰማያት ትነብር ኣቦና ይትቀደስ ስምካ ፈቃድካ ከምታ ኣብ ሰማይ ከምኡድማ ምድሪ ናይዕለት ምግብና ሃበና ንሕና ንበደልና በደሎም ከም ዝሓደልና በደልና ንኣሳንደቀልና ካብ ኩሉ ኮና ናብ ፈተና ይተእትውና መንግስትን ሓይልን ክብርን ዘለዓለም ናትካ ኢማን ሰላም ለክለኹ እናህድን በላይ አደያ ሰላም ረኻድ ዘወምሮ ለተጸጋ እግዚአብሔር ብዛዕ ደስ ይበልኪ ኃጢአትና ሰሪየልና ተቆልፈ ኢየሱስ ክርስቶስ ምንታና ነዋ ወንጌለ መንግስት መንግስቶ ጽድቆ ዘአውፌን አውፌኩኮ ሆየ ዲያቆን ኣብ ደጀ ጭርዮስ ኦጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 23 ካብ ቁጥሪ 16 ክሳብ 32 ሒዞሞ ክኸዱ ከለዉ ከዓ የስምዖን ቀሬናዊ ካብ ከረን ካብ በረኻ ከኣቱ ከሎ ሓዝዎ ደድሕሪ ኢየሱስ ክጸውር ከዓ እቲ መስቀል ኣሰከምዎ። ብዙሕ ህዝቢ ከዓ ይስዕቦ ነበረ። ኣንስ እውን ዋይ ዋይ ይብላሉን ይበኽያሉን ነበራ። ኢየሱስ ድማ ናባታተን ግልጽ ኢሉ ኣተን ኣዋልድ ኢየሩሳሌም
أكا إزجي هبا أتامخان زي ولدت كرسن زي أطباتن زبلو لنسي معلتات كمسايا نمو رئيس خنن ندك خنن دا أبا خيام برنا عيت بكالي أبطلول كمو أبطلول أم كم زي كاب جبروس أبطنقص دعا كما يتخون إيو شعون أخران أبدع لنا ودقو نقرباتات ون كولنا مبال كجمرو يوم بلن نخلتا غالقوت قبرت خفؤون مسؤوق سقلو أمسؤوم كابوريت النبياتن عن قال كاب تودق سي سماي مدرين كحل فقل البلا كرسان دك مزامرتو نعم من قالك قدس ونجيل شدان زنك مسواي جسرك زنقلو مجينا أملاك المدان يجيزز كرسوس مدرتن سايهم متان أمكن مرقتو سسماي سايلو أمرتو يحل مثل كل ناس بكريستيان ومثل نفساتك برتيكو هايماتيك العالم عالم قدوس
ሙታነ ተሳለ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜሰ ወዘልፈኒ አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ለእግዚአብሔር ያሃሉ ምስለክሙ ለአምላክ ርቱ ይደሉ ዘይትወና ኻና መሰረት ጠባትን ዓቀባ ኣልባቕናን ዓይነ በናና ዘብራኻትና ጸልማት ክድና ርሒቃብናት ከኣይምሮ ዝኸለልካና ንስኻ ኸዓ ነትን ጥፋት ወፌ ናይ ጥንሰብ መስቀሎ ድኻ ድሓንካዮ ብዘይጠፍእ ክሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ጠፍአ ለለኻዮ ብመት ወድኻውን ተበጅኻዮ ጎይታ ምእንቲ ዘምሕና ወረትካ ነመስግነካ ኣሎና እግዚኦ ጎይታን ውድሰካ ኣሎና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑካ ኢኻ ኦ ጎይታ ዛጋሲ ባጎቴትን ማህሌትን ኩሉ ሰዓት ዘመስግኑካ ናይ ክብሪ ምስጋና እዩ ቀደም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዉ ዝኾነ እወእ ተባሃሪ ሰብ ንምድሓን ስጋት ተገልፀ ቃልካ ባሮት ኃጢአት ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ንውድሰከ እግዚኦ አብወት ጎይታ ናኻ ካብ ማዕሙቕ ልበና ንሳልሳ ግዜ ውዳሴ ነቕርበልካ ኣሎና ነፍሲ ትሑታ ዝርኢ ንጭኑዕ መንፈስ ሰለ ዘይበለ ነቶም ተሰዶ ዝቕበሎምን ዝረደሙ ነቶም ረግረግ ሓጢኣት ተዋሒጦም ሳቐይ መድሓኒ ንጥሙያት ዝሓድን ጉፍዓት ዝብቀለሎም ዓርፊ መናን ጻድቃን ዝምስክረሎም ንፅሓን ማደሪኦም ብስልኪ ንዝፅውዕዎ ሰማይ ንመበለት ከዳን ዘኽታማት ዝሃለን ታምራት ምስጋና እምነትን ጓ መንፈስን ኣብ ጸጋን ሓይልን ግፍከም ትኸለ ቤተ ክርስቲያን ቅድመራ ዝህብ ኦ ጎይታ ከዕረፍና ቅዱሳና ኻ እናወደስና ብኣምሳል መንግስትኻ ብልባትና ንምስል ኣሎና ባኻን ፍቅሮ ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካ ንዘለዓለም ዓለም እግዚእነ ኢየሱስ ዘበቱ ለከ ስብሐት ይሄ ለዓለም ዓለም ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ ባህለ አምላክ ቅር በለልና አምላክና ካባኻ ኣብ ቤትካን ምሕረትን ሰላምን
ስሬትን ከም ዘሎ ፈሊጥና መፂና ኣለና እሞ ከም ምሕረትካ እምበር ከም በደልና ይትኺደልና ወዲ ሰብ መወዳእቱ እንተፀበቐ ኢሞ መወዳእታ ኩልና ፀበቐልና ገጽካ ትሪኣ ነብሳ ተዓድለልና ሕጂ ተኣዘዝናዮ ክንፍፅም ኣምላኽና ንስኻ ሓግዘና ኣብቲ ንደኽሞ ሓይሊ ሃበና ኣብቲ ንጋጎዮ ኣርመና ኣብቲ ነጉሎ ድማ መንፈስ ቅዱስ ካዲእካ መልኣና ንዓለም ሰላም ንዛ ዘለናየ ሃገር ሰላም ንሃገርና ንህዝብና ንጎረባብትና መንኮና ሰላም ሃበና እዚ ኩሉ ንሪኦ ዘለና ውግእን ወረውግእን ሞትን ብርሰትን ዕንወትን ቅልውላውን ድማ ንስኻ ኩሉ እግዚኣብሔር ኣምላኽና ይኣክሊልካ ኣርህወልና ንሪኦ ፅቡቕ ንሰምዖ ጥዑም ክኸውን ኣምላኽና ንስኻ ሓግዘና ብሰማያት ትነብር ኣቦና ጋይ ቀደም መንግሥትኻ ትምጻእ ፈቃድካ ኣብ ሰማይ ዕለት ሎም ሃበልና ንዓን ዝበደሉ ከም ዝሓደግናሎ በደልና ብሰናሕ ደገልና ካብ ኩሉ ክፋድና እምበር ኣብ ፈተና ኣይተት መንግሥትን ሃይልን ክብርን ዘላለም ናትካ የማን እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ልናኺ ድንግል ኢኺ ብስጋኹን ድንግል ኣደ እግዚኣብሔር ፀውተራዊ ሰላም ለካ ኣለኹ እስኺ ካብ ኣነስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ብፅዕቲ ደስ ይበል ክልያትና ካሓድገልና ናፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንና ኣሜን። ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም ከመይ አምሲኹም ከመይ ቀኒኹም እግዚአብሔር አምላኽና ክብሪ ምስጋና ንዕኡ ይኹን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን እታ ዝሃበና ሰዓትን መዓልትን ድማ ናብ ቤቱ መፂና እቲ ኩሉ ዝገበረልና ምስጋና ክነቕርበሉ ብእንደልዮ ክንልምነሉ ብዝኣበስናዮ ድማ ኣምላኽና መሓረና ይቕረበለልና ክንብለሉ ናብ ቤቱ ስለ ዝኣኻኽበና ክብረን ምስጋናን ንዕኡ ይኹን። ኩሉ ምእካብና ድማ ንኣምላኽና ንክብሪ ንዓና ድማ ንህይወት ይግበረልና። ከም ኩልኹም ኣብ ርሑቕ ኣብ ቀረባ ተፈላለየ ኩርናዓት ዓለም ኮንኩም ነዚ ናይ ሰርኪ ጸሎተ ምህልላ ምሳና ሓቢርኩም ዘለኹም ኣቦታት፣ ኣዴታት፣ ኣሕዋት፣ ኣሓት ኣብዘ ዘለኹሞ ሰላም እግዚኣብሔር ንዓኻትኩም ይኹን። ብቐድም ኣቢልና ወንጌል ሉቃስ ምዕራፍ 23 ካብ ቁጥሪ 26 ክሳብ 32 ዘሎ ኣንቢብና ነርና።
دقيمة كم ببئة حيزمو كخدو خلو خا نسمعون كرناوي كبرخا خأبت خلو حزوو ددحر إياسوس كتصوركا ددحر إياسوس كتصوركا اتمسك ألاسكمو بزحزبي خاي شعوبة نبرة أنسون واي يبلادون يبخيالون نبرة يسوس دمانا باتا تنقلس إلو أتن أوالد يرساليم اكا ازقي هبا اتا مخان زي ولدت كرسن زي طبابا أطباتن زبلولن معالتات كمسايا نمو نرئيس خنن دك خنن دعا بخيامبر نعيسي اي تبكالي أبتطلو الأم كم زي كاب قبروس أبتنقص دعا كما يكخون إيوم شعو نخران أبدو علينا ودقو نخرباتات ونكولنا مبالك جمرو إيوم بلن نخلت خالقات قبرت كفؤون مسؤو كسقلو أمسوهم كبريتن نبياتن حانت قال كابت ودقسي سماين مدرين كحلف قلل بلا كرسون دك أمزامرتو نأمن قال قدوس وانجيل جابير أملاخنا كم زفقدلنا نتان زهابنا قرب دقايق كابزا زنببنا أيام عراف قصر سالاسان حدن أبتطلو الأم كم زخاب قبروس أبتنقص دعا كما يكخون إيو زبل مبقى سقرنا كنمهارينا مو أملاخنا زدلينا يفلت إمو نقولنا أباي حديرو ككم تزدلينا قرو قالوا خمقبنا كمهرنا كجنحنا كلكم أبصلتكم ذكرني نتي نسمعوا قالوا دما بقبؤ نخن سمعوا أملاخنا نقولنا ناي منفس مساقطي أأذاننا يخفتلنا إذا شمن إزياء بناي بيت كريستياننا أتعوى كمتي بسنبات زتنقرنا دبر زيتي تباهي لآيات صوع دبر زيتي أملاخنا أبزت فلالي بوتا كستمهر تأمرات كقبر نحممات كفوس نطميات كنسب وعيلو بزح قزيقنا بحتيلو نسألوات زخادا ويدما زحادر الله زنبرة بوتا ايو دبر زيتي مالت ناي أولي دبري كرن ويدما قوبو مالت ايو أبو خويني إدما قويتا بزعبا مسعاتو زتزاربه مبزحتبو كم لمدي مسعات عالم أخيلي إمسلني إنانبل تمسع عالم يبلنان دمسع كرسوسينا نتسبزلنا ممسع كرسوسينا دما نتسبزلنا نممسع كرسوس دما كم تقاشاخ متسخلو زتصرت ريخا زحصب حصيبكا نعوز خون دما أداليخان تداليخان تصبيو نحنا دما نيتي قويتا كلو كمتص كلو وشتنا إتا بيت مقدس تبهل السقانا أنسيهنا حاسبنا بنسحاطرينا بقدوس قون كبر دمن دما قديسنا كنصبيو تمص عالم زي كنا نصب زلناس دمص كريستوسينا نصب
ዘሎና እዚ ዘንበብናዮ ኣብ ወንጌል ሉቃስ ዓርቢ ስቕለት መዓልቲ ዝኾነ እዩ ጎይታ ካብ ቦታ ናብ ቦታ እናወደቐ መስቀል ከቢድዎ ጻሕ ኢሉ ድማ እናወደቐ ካብ ቦታ ናብ ቦታ ክኸይድ ከሎ ናብታ ዝስቀለላ ቦታ ቅድሚ ብምጽሑ መስቀል ተሰኪሙ ክኸይድ ከሎ ካብ በረኻ ዝኣቱ ዝነበረ ስምዖን ቀረናዊ ዝበሃል ረኸብዎ እሞ ናይ ክርስቶስ መስቀል ድማ ክስከም ኣጸርዎ እዚ ስምዖን ቀረናዊ ከምዚ ንሪኦ ዘለና ካብ በረኻ ክኣቱ ከሎ ኣብቲ ሕብረቶም ኣብቲ ስቐሎ ስቐሎ ኣብቲ ንየበሎ ንየበሎ ክብሉ ዝወዓሉ ምስኡ ምስኣቶም ሕብረት ዘይነበሮ እዩ ኣብ በረኻ ዝወዓለ ዘይሓበሮም እኳ ደኣ ናይ መስቀል ምስካም ተኻፋሊ በረኸት ክኸውን መስቀል ክርስቶስ ክጸውር ኣሰከምዎ ሽዑ ብዙሕ ሕዝቢ ድማ ይስዕቦ ነበረ ካብቶም ዝስዕብዎ ዝነበሩ ክወድቕ ከሎ መስቀሉ ክጸርሉ ክወድቕ ከሎ ከተንስእዎ ክወድቕ ከሎ ድማ ከብርይዎ ሓደ ሰብ ኣይነበረን እንታይ ደኣ ንየበሎ ኢሉ ዝጻረፍ ስቐሎ እናበለ ድማ ዝጻረፍ ዝነበረ እዩ ኣንስቲ ግን እንታይ ገብራ ነበራ እዩ ዝብለና ዋይ ዋይ እናበላ ይበኽያሉ ነበራ ካብቶም ደድሕሪኡ ዝስዕቡ ዝነበሩ ጎይታ ድማ ናብኣታተን ግልጽ ኢሉ ኣተን ኣዋልድ ኢየሩሳሌም እካ እዝግሃባ እታ መኻን ዘይወለደት ከርስን ዘየጦባን ኣጥባትን ዝብሉለን መዓልታት ክመጻየን እሞ ንርእስኽንን ንደቅኽን እንዳኣብኸያ እምበር ንዓይሲ ኣይትብከያለይ ቀደም ውሉድ ዘይወለድኩ ኢሉ ሰብ ሓዝን ነይሩ ሎሚ ግን ንምንታይ ወለድኩ ኢሉ ዝሕዘነሉ ዘመን ኢና ዘለና ቀደም ውሉድ ዘይነበረ ዝጉህየሉ ሎሚ ግና ዝወለደ ዝጉህየሉ ዝጾረት ማህፀን ዘጥበቦ ኣጥባት ዝጉህያሉ ዝሓዝናሉ ግዜ እሞ ንዓይ ዘይኮነሲ ንርእስኽንን ንደቅኽን እንደኣ ብኸያ ኣብቲ ጥሉል ከምዚ ካብ ገበሩሲ ኣብቲ ንቁፅ ደኣ ከመይ ክገብሩ እዮም ሽዑ ነኽራን ኣብ ልዕለና ውደቁ ንኹርባታት እውን ከውልና ምባል ክጅምሩ እዮም በለን ከም ጎይታ ዝብሎ ዘሎ ኣብቲ ጥሉል ከምዚ ካብ ገበሩሲ ኣብቲ ንቁፅ ደኣ ከመይ ክገብሩ እዮም እቲ ጥሉል ናይ ምንታይ ምልክት እቲ ጥሉል ናይ ምንታይ መግለፂ እንተደኣ ኢልና ናይ ሕያውነት እግዚኣብሔር ናይ ልውህና እግዚኣብሔር
أباي أبتحياواي أباي أبتني دحنتكم زمتصافو كم أخاب قبركم سي أبنا نحد حدكم دعا انتاي كتقبرو إخوم شعو نخران نقبتات كولنا ودقنا كب مبال كجمرو أيام أبوتات أديتات أحوات أحات إذا زمن ويتاز تزاربو حجي هياو كوينو كون كوينو دما نريئو زلنا إيك أدم نسمع نيرنا حجيكن نريئو زلنا إيو أمو نتن سمعو نبرنا أب قبر خابر أنا إيو نحنا لومي انتاي زعينتهم سباتنا كنكون زلنا ورياب بيتروس أب قدامي ملأختو مرافع 4 كثر 10 شوعتن كم كريستيان مكران تسقبنا قنا سلازي سمزي نعملاخ يمسكن نمبرا يحفر اتفردي عبيت أملاخ جمرو اللو قزي مسيمو قدم نابانا قدم كأبانا كابت جمرسي اتهم وانجيل أملاخ زي الزوزو دعا مودعتهم انتاي كخون ايو اتي زحلفة سنبدر أنايو أبوانجيل ماتيو زنباب زنبارة كل انتاي نريئو زلنا ايو كون كوين نريئو زلنا ايو اما اتقزيه يمهرنا اللهم اتقزيه دما نريئو اللونا مو أبز نريئو زلنا قزيه دما كم كريستيان مكران تسقبنا سلات سمتي نعم لاغ يمسكن نمبر أيحفر أبوتات أديتات أحوات أحات أبتحياواي أبتسلاماوي أبتلوح قويتاقوا إذا خابت قبره أبانا دما كالك قبري كأليمو أبتفتنا زمسؤول أوانقنا كم سرقتي كم قتلتي كم زموتي كم حميتي كم كالك قبرت غفوء كوينا خين ركب كم كريستيان كوينا مكران تسقبنا قنا سلازي سمزي نعم لاخ يمسكنو انبر ايحفر لما نحنا نمانينا نمثل زلنا كريستيان سمناديش ولا مسلنا تلائم كريستيان مصوعيناديش ولا كريستنا تكبار علونا ايو إذا كلهم علمنا نريء زلنا نايب حقي كم كريستيان كم دك كريستوس كم ولد أملاك كوينا كله انت بصحنا مكرا انت تسقبنا دحراي حقوس الله دحراي سلام الله دحراي دست الله مو بات كله تبصحوسي نعم لاخ دعا يمسكن نمبر أيحفر اتفردي عبيت أملاخ زي جمرالو قزي مسيئيمو قدم أبانا خابز جمرسي اتمن وانجيل أملاخ زي الزدو دعا مودعتهم انتاي كخون ايو أبوتات أديتات أحوات أحد اتفردي عبيت أملاخ زي جمرالو قزي بلالو كما تسيء كون انت بلدنا زلو
مصيئو مقدم أبانا خاب تجمر سي اتهم وانجيل زي فلتو نقال وانجيل زي إزازو دعم ودعتو انتاي كخون ايو تم وانجيل نفلت كين كم نفلت أدون نبرالونا نقال وانجيل دون إزازالنا قال وانجيل دون ممرحنا اللو زربنا قال وانجيل ديو مغنياتونا تنفلطا انت زي قرنا يون كابتم وانجيل زي فلطو فليت أمدما زي إزازو كابعاتهم كنفلة أي نخئلن إنا غنياتو هوريا يعقوب انتايلو نتسناي مقبار زفلسي جنك انت زي قبروسي تايقونو حاطياتي خونو إلو أب وانجيل ماتيوس مراف أسران 4 قطرة الشعة وانتايلو شعون مكرا أحلفهم كوبخمن كقتلخمن إيام بزعبا سميكا أب كلهم أهزاب سؤلاءات كتكونوا إخم كم تقويتا أب تتقلول كم زخاب قبرسي أب تنقص دا كما يكو قبرو إيام زبالو بسم قويتا سؤلاءات بسم قويتا تحميتي بسم قويتا تتقعتي بسم قويتا دما تسقوكتي انت قلنا تالنا سامارلنا هيوتالنا قدفنا احنا اتنصوه أملاخ نصيو كان صهنا قدس كوينو قدسنا فصم كوينو فصمات كقبرنا زمصون كل بصحو إيو أحلفهم من مكة راهبهم مئم سقيلهم مئم أبلو زبهال كل نجار جرم مئم أما سلاز سمزي كلهم أحزاب أب كلهم أحزاب سؤلاءات كتكونوا إخوان عالم لمفتيا صباحت سألعك لمسألي عدما صباحت فتوكا نحنا قنا نتي مسكال تسقيلو إذا عدقنا نعوك نمثل بسمو دما كل انت بتحنا كل انت تقبلنا كل دما انت وردنا كم حاجوسكم قطرم بمسقانا خنقبلو مغنياتو دحري إزولو خرأينا دحري تمكرا زولو رهوا دحري تسأل ما زولو برهان دحري تموت زولو هيوت دحري تمقابر زولو تنسعيه كرأينا قبر هواريات مراف شوعته قطري 59 نإسطفانوس كا إنات مهللن قويتاي منفسي تقبل النابلة بدار بأمني قتلوا كم حميتي كم قتلتي كم كالو خوينا بإمن خين قد قطرح بزربا خين حمت رح كم تنحمي وخينا خين تسنح كم تنصرف وخينا خين تسنح كم استيفانوس بإمني إنا قتلوا وخلوسي ناب أملاخ تمهلله قويتاي منفسي تقبل دما بلي بدار بأمن دما قتلوا أبوتات عديتات
أحوات أحد أمو نحنا كما إنازل لنا كل خمات خلو كل خوردنا خلو ناب إنا نتمت ناب حنا مفداي ناب لقح مملاس دوس ولا ناب أملاخ بمهللا دو مبال أملاخنا أنت إدلي النازل له كل تبصحنا خنيات عبت تقول لك كم زخاب جبرسي عبت نقص ده كما يكون أيوه أقدمه ينقرنا يزول أما نحن دما مودات عالم أخي لي مثلني مسات عالم أخي لي مثلني بو يكون نام كي شجر انت خوينا هنا بزعبا مسات كريستوس نشجر رحنا سلزقنا مبرنا بحقي تدالينا تنخون تايم قبرنا نرنا نمسو محبسنا كن مودعة علم آخلي مثلني إلنا دما بزعبا مودعة علم ما يكوننا نشجر من بب مودعتنا إنا نشجر درنا أنا لو متغيدة تانعي على مودعتها أما كمستيفانوس لك نتانا يقويتا قالي كو دقيموا وردلنا انت دارينا يو أبو يزقبرو ويفلطني ممن تايقرو أي تحازل لمكوائلو نتا كاب قويتو دي سمعة عم مسكال قويتا أبو نجلق أسمع راف أسران سلسن قصر سالسان أربعة وأبا سريلو مبزئي أمر يقبرو أبو يزقبرو ويفلطني ممن أي تحازل لهم حدا قال لهم زبالة استيفانوس دما لك أنا زي أي دقيموا أما نحن دما لومي كمتي نرأس خنن ندك خنن بخيا زتبعله سلحات ياتنا خن بكي سلا عبسانا خن نبع سلا بدلنا كاب أملاك محرات كن لمن إذا كله بعلمنا نري أزلنا خن مهارلو لبخ نسفحلو ما قدنا خنقنا علو زيق ودلنا دما كن ملا علو مفرحي كون انت دليل نازلو دنقر نازلو قال تايدا امت انقاب تايو مدالويو كنفصما زقبعنا ما انت كنفصميو زقودلنا ما انت خنمالعيو بخمس تردينا بخمس خنبر دما እግዚአብሔር ኃይል ይሃበና ምክንያቱ ዓለም ንክርስቶስ ዘይለውሃትሉ ንክርስቶስ በዓይኒ ፍቅሪ ዘይረአየቶ نعاي نعاكم كتفكرنا بعين بصبوق عين دما كتريلنا أي تخيلنا علم تسألاتكم أي تقرموا علمنا تمناتا أنت يتكبر تفتو أما علم تسألاتكم أي تقرم كنيكم نعاي تاقرانيا سأليات النئية مثلا أطرح ليكونت أمسكال كم زينغو أبا مسمار شنكرات سلازيو ويتا نعنا دما أبتو تقولوا لكم زخاب غورسي أبتو نقصدا كمي كغابرو يوم أمو باتو زورد ديكونا كنش النقصي انتايدا أنا تزورد كم كريستيان كوينا خنقبلا اتدحر كريستيان نازل لهيوات اتدحر موت زل هيوات نعو رئينا
ብሓጎስ ክንቅበሎ ክንጽሊ ግባአና ጥራሕ እዚ ናይ ዓለም ሽቐልቀል እናኣጓየና ከሎ ሓጢኣትና ረሲዕና ብሞት ተፀዊዕና ኣብ ሳንዱቕ ተዓፂና ጽባሕ ናብ ዓመድ ኮይና ኣሎ ስለዚ ኢና ኣምላኽ ዘጠንቅቐና ዘሎ እሞ ከም ቃሉ ክንነብር እግዚአብሔር ይሓግዘና ተኣዘዝናዮ ክንፍጽም ኣምላኽ ዝበለና እናገበርና ስለ ሓጢኣትና ስለ ኣበሳና ተናዚዝና ተነሲሕና ብቅዱስ ስጉኡ ብክቡር ደሙ ተሓቲምና ንጎይታ ክንጽበዮ ኩልና እግዚአብሔር ኣምላኽና እምነት ይምላአና ስለ ቃሉ ኣምላኽና ምስጋና ይብፅሓዮ ብርኹ ምሸት ይግበረልና ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ ብስም ቅዱስካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስ ንርከባሎና ንርከባሎና ልደት ቤዘልሔ ጥምቀት ዮርዳኖስ ጥምቀት ዮርዳኖስ ሃይማኖተ ተዋህዶ ድኅነ ሥጋ ነፍስ ድኅነ ሥጋ ነፍስ በጃ ሁሉ ዓለም መስዋዕቲ ድኅነትና መስዋዕቲ ድኅነትና ክርስቶስ ቃል በጊዕ ፋሲካና በጊዕ ፋሲካና ጎይታ ጎይቶትሮ ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕ ብሰማይ ብምድሪ ብሰማይ ብምድሪ እምነትና ልምፅና ባዕልኻ ዳና ባዕልኻ መንፈስካ ባርኽ ጉባኤና ባርኽ ጉባኤና ወሃብ ሕይወት ዘይምጸጋ ጸጋ ዘይምጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ ተሐጒሰ ተመስገን ተመስገን አምላኽይ ተዓዊተ ተመስገን ተመስገን አምላኽይ ከመይ ልኾነለይ ኢየሱስ ከፍቅረኒ ንዓይ ድኹም ሕሱር ፈቲኹ ቐልበኒ ዝርአ ዘይርአ ኩሉ ዝፈጠረ ከመይ ልኾነለይ ክብለኒ ወደየ ተሓጒሰ ተመስገን ተመስገን አምላኽይ ተዓዊተ ተመስገን ተመስገን አምላኽይ ከመይ ልኾነለይ በአምላኽ ከናብል
ብስጋ ብነፍሲ ኩሉ እናሃበ ካብ ጸላኢ ነፍሰይ ዓወተይ ዘይፈቱ ዓወት እናሃበ ናብ ሰማይ ዘእቶ ተሓጒሰ ተመስገን ተመስገን ኣምላኽ ተዓዊተ ተመስገን ኣምላኸይ ከመይሉ ኾነለይ ኣብ ዙርያ ትዝፋን ምስ ኩሎም ኣሕዋተይ ብሓጐስ ምምስራን የሱሰይ ዘለዎ ኣብቲ ጥዑም ዓዲ ከመይሉ ኾነለይ ክኸውን ወራሲ ተሓጒሰ ተመስገን ተመስገን ኣምላኸይ ተዓዊተ ተመስገን ኣምላኸይ ጎይታዬ በጃኻ ቃልካህን ከንገር ከሰምዕ ጎይታዬ በጃኻ ልበይ ክፈቶ ልበይ ክፈቶ ልልድያ ከም ዝኸፈትካዮ ልበይ ክፈቶ ልበይ ክፈቶ ልልድያ ከም ዝኸፈትካዮ ቃልካህን ክንገር ክሰምዕ ጎይታዬ በጃኻ ቃልካህን ክንገር ክሰምዕ ጎይታዬ በጃኻ ልበይ ክፈቶ ልበይ ክፈቶ ልልድያ ከም ዝኸፈትካዮ ልበይ ክፈቶ ልበይ ክፈቶ ልልድያ ከም ዝኸፈትካዮ ቃልካህን ክንገር ክሰምዕ ጎይታዬ በጃኻ ቃልካህን ክንገር ክሰምዕ ጎይታዬ በጃኻ ልበይ ክፈቶ ልበይ ክፈቶ ልልድያ ከም ዝኸፈትካዮ ክፈቶ ልበይ ክፈቶ ልልድያ ነፍሰይ ናብ ኣምላኽ የማዕቆባ ዳወየልል ናባኻ መቐማጠይ ተንስየ ቅድሚኻ ተደፊየ ኣምላኽ ኢኻሞ ኣምልኸካ ንጉስ ኢኻሞ እግሰካ ነፍሰይ ናብ ኣምላኽ የማዕቆባ ዳወየልል ናባኻ መቐማጠይ ተንስየ ቅድሚኻ ተደፊየ ኣምላኽ ኢኻሞ ኣምልኸካ ንጉስ ኢኻሞ እግሰካ ነፍሰይ ናብ ኣምላኽ የማዕቆባ ኣይዳወየልል ናባኻ መቐማጠይ ተንስየ ቅድሚኻ ተደፊየ ኣምላኽ ኢኻሞ ኣምልኸካ ንጉስ ኢኻሞ እግሰካ ዝማሬ መልአክ ተቀበልካ አምላክና ተቀበለልና አሜን።
زماري ملاقي تحبس كاب زماري نادما تحبسلنا آمين صومنا صلاتنا سبعنا مهلانا كل دما أبقر ميخا قبول قبرلنا آمين سغات طريقه سغات قبلو معاذ قرر محرز ورد قبرلنا آمين زخل بعالمنا نري زلنا وقئن ورا وقئن حما أنا قرد ما أملاخنا نابصبوك أيرلنا آمين يا أكل بلنا أملاخنا آمين ودوتو ساينا خابرهانة تنسى أخاد ما بدحنا سلام أبصحنا آمين أب حمام زلو فوسلنا أب حزن زلو سأنا علنا تجنب زلو رهولهم درار لسئنهم تأميم زلو نسعلنا شقاب نفس التأثر فتحلنا فاحظ ولا أكبلنا أبصابان زلو لما مسرف ترلهم ولدنا يوم كلهم أوداتهم أولدهم عبيتهم نعشتهم بارخلنا وفرور حنيت ولنا زقاش دما دحن ملسلنا بنادينا بسرنجل مريم أمالاد النات بناي ملاقتي تراد النات بناي نبياتنا هورياتنا صادقان سمايتاتنا صلاتاي تفلينا سلام عليكنا أخانا مسكنك سلام دم حضرنا كم زنا بيت كامل أنا سلام زقبر كلنا ننا بيتنا من لاسنا دم سلام قبرلنا أبسمايات نبر ربنا سمعي قدس من قصات نسا واركام طاف سمايكم دم مدريكم نعلات مقبنا لما حبلنا احنا نزودنا بدلنكم تحددنا بدلنا نعصنا بدلنا كفار احنا نعبر فتنا يتطونا من قصين حايدين كبرين نزل عالمنا تكايمو امين ووزت يا مريم ناي قدوس كبريا ملاك سلام سلام لكلكم حلنا غد انقلي بك سقاقو انقلي أديجا قد صوت قويتا سراوي سلام لكلكم يسخيك عقل السفرفتيغي فراكرس فنبرغي أمي تسقى يا غير مساقي وفست الاسفلكي حديثنا سريلنا نفتوتخي يسوس كرسوس من دانا حرات لمن لنا أمين شتاوي سرق دينا ملاكن ورانيس كرسوس كانيكا كانا سريات يردم ساسي أبسا ولدو لبركزات إبرانا أنتم أبويا كانت وويديا كانت رمسار قصانات بقسمكم كون فتانون تانا يرسينت كلوان سمات جيو مهارن كرسوس مال عسر تغطيه جيو مهارن كرسوس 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 كمون بنت اجزتنا مريم مهارن كرسوس مال عسر تغطيه بنت اجزتنا مريم كرسوس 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 بنت اجزتنا مريم مهارن كرسوس بنت اجزتنا مريم مهارن كرسوس بنت اجزتنا مريم كرسوس بنت اجزتنا مريم مهارن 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 كرسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ እዚ ቤት እዝን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኩን እግዚአብሔር ይቀበሎ ኣብ ሰማይ ይዕረግ
ችግር የለም።